መሓሪ፣ go ahead፣ ናባኻ እዩ ትምልሰሉ ትኽእል ኢኻ እንድሕር። Thank you። እንታይ ዶ መሲልካ? እቲ ቪድዮ ጽቡቕ እዩ። ቀዳማይ ተረዲኻኒ? ኣነ ኣኮሎጉዛይ ከይኮንኩ ኤርትራዊ ክኸውን ኣይክእልን። ኣኮሎጉዛይ ምባል ተረዲኻኒ? ኤርትራዊ። ንኤርትራ ዝፈጠራ ከዓ ኣብ ቃልሲ ሰውራ እንድሕር መጺኻ ተረዲኻኒ? እቲ ዝበዝሐ ኣብ ኣኮሎጉዛይ ተፈጢሩ። ህዝባዊ ግንባር፣ ህዝባዊ ሓይልታት ኣብ ኣኮሎጉዛይ ተፈጢሩ። ብዛዕባ እቲኣ ቆልዓ ተመጺኻ ሕጂ ምስ ማንም ትወዳደር ትራክ ዝኣኾን ህይወተይ ዋላ ክሸጠላ እየ፣ ፈቲኻ ጸሊእኻ። ሓንቲ ጓል ዓላ ተረዲኻኒ፣ ትግራወይቲ እያ እንዳ ሚድያ ዘሕመመካ፣ ንሕና ንሓብትና ሳፖርት ምግባርና የሕሚምካ። ተሓነቕ እብለካ ኣለኹ። ተሓነቕ እብለካ ኣለኹ። ተሓነቕ፣ ገመድ ስቐል። ትራክ ኣይኮነስ ህይወተይ ክሸጠላ እየ እብለካ ኣለኹ። ንሓንቲ ጓል ዓላ እብለካ ኣለኹ። ቃልሲ ትምክሓሉ ዘለኻ ዝፈጠረ መሬት ሲ እብለካ ኣለኹ። ንትግራይ ክትሰጋገር ኮና ተሓሊቕካላ ተልካንስ ገመድ ስቐል። ኣነ መጀመርያ ኣኮሎጉዛይ ከይኮንኩ ኤርትራዊ ክኸውን ኣይክእልን። I'm proud ኣኮሎጉዛይ። ሕጂ እውን እብለካ ኣለኹ። ኣብ ዝኾነ እብለካ ኣለኹ። ምስ ማንም ፌስ ክገብረሉ እኽእል እየ። ንስኻ ወዲ ሓማሴን ኮንካ፣ ሰብኣይ ኮንካ ምጻእ፣ ኣኮሎጉዛይ ትብለኒ እንተኾንካ ኣብ ቅድመይ። ንምንታይ መሓሪ ሲ ሓማሴን ወኪልካ ምጻእ። እንታይ ከም ዝፍጠር ፊት ንፊት ክንራኸብ ኢና። ዋላ ንዓኻ ዝመስሉ ሰባት ተለዉ ኣብዚ ከባቢ ቪድዮ ከፊተ እየ ዝነግረካ። ፈርስት ተረዲኻኒ? ኣኮሎጉዛይ ከይኮንኩ ኣነ ኤርትራዊ ክኸውን ኣይክእልን። ሓፍትኻ፣ ደቂ ሓውካ፣ ኣቦታትካ ኣበይ ኣሎ ተሰብ እዩ። ኣነ ክጽብጽብ ደልየ ኣይኮንኩን። ኤቭሪባዲ ትግራዋይ ሰለስተ ኣርባዕተ ዝተሰወአ እዩ፣ ሓቅኹም ይቕበል። ይቕበል። ሕዚ ናብራ ስለ ዝጸገመኩም ኩሉ ነገር ርግእ ኢልኩም ከይትሰምዕዎ ገይሩ። ስለዚ ርግእ ኢልና ንደማመጥ፣ ጸገምና ንፍታሕ። እቶም ሓራ መሬት ዘለዉ ኣሕዋትና እውን፣ ኧረ ፕሊስ በጃኹም፣ ብቐዳማይ ኣብ መድረኽ ተዛረብኩ፣ ኣሕዋትና እዮም ይመለሱ፣ ገሊኦም ተታሊሎም እዮም። ዓዶም እዚ ይንስኡ ትሪት ከምኡ ዝኾነ ሰብ ሓራ መሬት ዝኸደ፣ ዝኸድ ዘሎ እውን ይጋገ እዩ ዘሎ፣ ዝኸደ እውን ይመለስ። ኣብዚ ብምርድዳእ ስርዓት ኣለና፣ ኣብዚ ይመለስና። እንተ ደኣ ዘይኮነ፣ ናብ ኩሉ ዓይነት ናይ ባዕሎም መንገዲ ተኸይዶም ግን ኦኬ። እሶም ከይዶም ኣለዉ፣ ኣነ ምስኦም ኣለኹ። በቃ። ስለዚ ይምፁ፣ ሓቢርና ንቃለሰሎም። ምፁ በልዎም። ንምንታይ ድየ ተዳፊኦም ምሳኹም ኣብዚ ዘኒኹም? እንታይ ዝተፈለየ ዶ ክረኽበሉ እየ? ሕተቱ ፕሊስ። ከምኡ ኣይትበሉ። ኩላህና ከም ህዝቢ ኣብ ፀገም ኣለና፣ ከም ህዝቢ ንረአ። ከም ሰራዊት ኣብ ፀገም ኣለና፣ ከም ሰራዊት ንረአ። ናይ ትግራይ ሕቶ ኣይተመለሰን። ሓቢርና ክንምልሶ ንቃለስ። ብርጌድ ንሓመዱ ብሰንኪ መንግስቲ ፌደራል ኣብ ልዕሊ ኤርትራ ክፍጽሞ እየ ዝብሎ ዘሎ ናይ ወራር ወደብ ዓሰብ ኣንጻር መንግስቶም ምዃን ገዲፎም ኣብ ጎኒ መንግስቶም ኮይኖም ይብል ኣሎ። እስኪ ንጸብጻብ እዚ ንስማዕ እዩ። በተለይም ብርጌድ ንሓመዱ የተባለው ስብስብ የሻዕቢያን ድግሶችና ዳንሶች እየበተነ በአውሮፓ፣ በአሜሪካና በመካከለኛው ምስራቅ ዝናው ናኘ። ሆኖም ኤርትራውያን እያስጨነቁት የነበረውን የአስመራውን አገዛዝ አብይ አህመድ የማይወጡትንና የማይችሉትን የአሰብ ጉዳይ አንስተው ተቃዋሚውንም አጥፍተው ሻዕቢያ በውጭ ጠላት መጣብን ሰበብ እንዲያንሰራራ አደረጉት። ነገሩን ከኢትዮጵያ ጥቅምና ከሰላማዊ የፖለቲካ ትግል ሳይሆን ከግል ችግርና ለኢትዮጵያ ካላቸው ስር የሰደደ ጥላቻ አኳያ የሚመለከቱት የብልጽግናዎች አለቃ ኤርትራን እወራለሁ ብለው ሻዕቢያን የውስጥ ጠላት እንዲቀንስለት አድርገውታል። እናም ኤርትራውያን ሻዕቢያ ላይ ጥላቻ ቢኖራቸውም ከብልጽግና ጋር ሆነው አገራቸውን ለመውጋት አብይ አህመድን መሆን ይጠይቃቸዋልና ለአስመራው ስብስብ ያላቸውን ቅሬታ ያዝ አድርገው የሚሆነውን እየጠበቁ ይመስላል። አሁን አስመራና አዲስ አበባ፣ ኢሳያስና አብይ፣ ሻዕቢያና ብልጽግና በጦርነት ዋዜማ ላይ መሆናቸውን እያስተዋወቁ ናቸው። ንሱ እዩ እቲ ሓቂ፣ ንሱ እዩ እቲ ግቡእ ፖለቲካ። ጉዳይ ሃገርና ጉዳይ ፍትሒ እምበር ጉዳይ ሉዓላውነት ኣይኮነን። ኣብ ጎኒ መንግስትና፣ ኣብ ጎኒ ሃገርና። ሕጂ እውን ሃገርና ትንበር። ወያነ ዕርቃንና ኣውፂኡ ሰዲድና ዝበሎ ጅል ሙርኮኛ፣ ሽዑ ሰራዊት ሻዕብያ ክዳን ኣልቢሱ ኣዕጢቑ ዘፋነወና ሰራዊት ክብል መቸም ሰሚዕኹሞ ኣለኹም። እዞም ናይዚ ሙርከኛ ጀነራል ምምራኽ ዝውለፉ ጀለግድ ሰራዊት፣ ትማል ሰራዊት ኤርትራ ሰራዊት ትግራይ ምስ ኣጓየየኩም ከዲኑን ኣዕጢቑን እንተሰዲዱኩም፣ ሎሚ ንዕኡ እንተተሳፊኹሞ፣ እተን ዝኸደነኩም መንጢሉ ቆርበትኩም ቀሊጡ ከም ዝሰደኩም ምፍላጥ ኣየድልይን ዶ በልዎም። ካበይ ኣምጺእዎ እዩ ዝዛረብ ዘሎ ንኸይትብሉ፣ እዞም ኣብ ናይ ትማል ኲናት TDF ኣጓይዎ ዝተባህለ ጀልጋድ ሙርከኛ ዝለኣኾ ጎታት ሰራዊት፣ ከምዚ ናይ ሎሚ ፋኖ ብሕፍሶ ዝማርኾም ዘሎ ከይሕፈሱ፣ ናብዚ ኤርትራዊ ነብሪ ሰራዊት ዑቕባ ምስ ሓተቱ፣ ዝተሰብረ ቢንቶ ብዓጫው ረቂዑ መዋጽኦ ገይሩ እንዳገላገሎም፣ ኣወል ስዒድ ኣብኡ ነይሩ ኢልኩም መልሱሎም። እቶም ትፈልጡኒ ኣይክገርመኩምን እዩ፣ ነቶም ዘይትፈልጡኒ ግን እቲ ዝብሎ ካብቲ ዝውዕሎ ከም ዝነቅል ትሕግዘኩም ሌላ እያ። ተፈደሉ። እዚ ንሰራዊት ጁላ ካብ ምምራኽ እንዳገላገልናዮ እዩ። ኣስተውዕሉ ኩልኹም ኤርትራውያን፣ በዘን ህውቱታት መሳምር ሓበሬታ ፕሮስፔሪቲ ከይትህመሉ። መዋእላ ብዛዕባ ኤርትራ ሓንቲ ጽብቕቲ ርእስቲ ጽሒፋ ዘይትፈልጥ ቢቢሲ ትግርኛ፣ ንመንግስቲ ኤርትራ ባህ ዘየበለ ዝመስል መግለጺ ሚኒስተር ዑስማን ሳልሕ ስለምንታይ ዝብል ቀሊል ዝመስል ግን ቀጸላታት መርዚ ዘለዎ ዓንቀጽ ብዕለት 7 ጥቅምቲ ጽሒፋ ነይራ። ከምዚ ዓይነት ኣርእስታት ካብ ከምዚኣ ዝበለት ውዳቕ ናይ ረብሓ ጊላ መርበብ ሓበሬታ ንጽበዮ ኢና። ብዙሕ ግዜ ድማ ኣይንምልስን ኢና። እዚ ናይ ሕጂ ጽሑፍ ግን ብድሕሪት ስዉር ሽርሕታት ስለ ዘለዎ ኣሕጽር ኣቢለ ክምልሰሉ እየ። ሓዙ። እዛ ብቦርድ ናይ ቢቢሲ ዝተመርጸት ኣርእስቲ ሒዛ ዝወጸት ናይ ሓሶት ጽሕፍቲ ሰለስተ ዕላማታት ነይርዋ። ሓደ፣ ኣብ መንጎ መሪሕነት መንግስቲ ኤርትራ ምንባብ ወይ ምርድዳእ የለን ኢልካ ናይ ሓሶት ዜናታት ብምስራሕ ህዝቢ ኣብ ምጥርጣር ከም ዝኣቱ ምግባር። ክልተ፣ ንናይ መንግስቲ ኤርትራ ኣጀንዳ ምጥምዛዝን ናብቲ ኢትዮጵያ ኣትያቶ ዘላ ሓሸውየ ክንኣቱ ምዕዳምን። ሰለስተ፣ በዚ ጽሑፍ ተደፋፊእና ሚኒስተር ዑስማን ሳልሕ እንታይ ሰሪሑ፣ ምስ መን ተራኺቡ ብዝርዝር ክንዛረብን ሓበሬታ ክንህብን ስለ ዝተደልየ እዩ። ካብ ኣርእስቲ እንተፈሊምና ሓዙ፣ ባህ ዘየበለ ዝመስል እያ ትብል። እዚ እንታይ ማለት እዩ? እታ ዝመስል ትብል ቃል መህደሚት ምዃና ኣስተብህሉ። መን ኢልኩም እንተተባሂሎም፣ መሲሉ ስለ ዝተራእየና ይመስል ኢልና ኢና ጽሒፍና ንኽብሉ ዝተጠቕሙላ እያ። እቲ ኣብኡ ጽሒፎሞ ዘለዉ ድማ ባዕሎም ዝኾነ ሓበሬታ ከይኣከቡ ዝጸሓፍዎ ምዃኑ እተብርህ እያ። እዚ ብዛ ዓባይ ትበሃል ናይ ሚድያ ትካል ዝሰርሑ ዘለዉ ሰባት ናይ ጋዜጠኝነት ሜላ ከም ዘይብሎም ዘርኢ እዩ። እቲ ኣብ መሪሕነት ሻዕብያ ምንባብ የለን ዝብል መስደመም ጽሑፍ ናይ መን መልእኽቲ ምዃኑ ርዱእ ኮይኑ፣ ዕላምኡ ኣብ ህዝቢ ኤርትራ ራዕድን ነውጽን ምፍጣር እዩ። መሪሕነት ሻዕብያ ይትረፍ ብቐትሪ ዝሓስብዎ ብለይቲ ዝሓልምዎ እውን ሓደ እዩ። ናይ 5 ዓመት ኣዕሩኽ እኳ ብሓደ ኣተሓሳስባ ዝቃነዩስ፣ ናይ 60 ዓመት መቓልስቲ ናይ ኣተሓሳስባ ስምረት የብሎምን ምባል ዕላምኡ ርዱእ እዩ። ካልእ ንመንግስቲ ኤርትራ ባህ ዘየበለ ዝበልዎስ፣ ሚኒስተር ዑስማን ኣካል መንግስቲ ኤርትራ ዶ ኣይኮነን? እዚ ንሚኒስተር ንምጥቃዕ እውን ዝተፈብረኸ እዩ። ሕንጻት በሻሻ፣ ሚኒስተር ዑስማን ሳልሕ ኣብ ዩናይትድ ኔሽንስ ብዛዕባና ዘይተዛረበ ከቲቱና ብምባል ናይ ነብሰ ምትሓት ስምዒት ምስ ቀለዎም ዝጠጅእዎ ኣጀንዳ ድማ እዩ። መንግስቲ ኤርትራ ናቱ ኣጀንዳ ኣለዎ። ብኡ መሰረት ድማ ዕማማቱ የሳልጥ። ኣብ መድረኽ ውድብ ሕቡራት ሃገራት ንዛረቦ እውን ባዕልና ኢና ንፈልጦ። ማንም በላዒ ውዳቕ ከምዚ ዘይትብሉ፣ ከምዚ ዘይትዛረቡ ኢሉ ፈሊጠ ፈላጥ ኮይኑ መምርሒ ክህብ ኣይክእልን ኣይነፍቅድን እውን። መንግስቲ ኤርትራ ናቱ መምርሒታትን ኣሰራርሓን ኣለዎ። ምስ መን፣ ኣበይ፣ ብዛዕባ መን፣ ብዛዕባ እንታይ ይዛረብ ድማ ዕጽፊ ዕድመ ቆልዓ ናይ በሻሻ ዝኸውን ተመኩሮ ኣለዎ። ስለዚ ሚኒስተር ዑስማን እንተተረዲእዎም ብዕላማ እዩ ጉንዲ እዝኖም ኣላዲድዎም። ብሕጽር ዝበለ ሚኒስተር ዑስማን ሳልሕ ኣዝዮም ዓበይቲ ዕማማት ዓሚሙ ዓዱ ተመሊሱ ኣሎ። ወዮ ሚኒስተር ዑስማን ብዛዕባ ኢትዮጵያ ክዛረብ እሞ ምስ ተዛረበ ድማ ጉዳያት ሓላልኹ ተባሂሎም ዝተላእኩ ድማ ምኽኽ ኢሎም ብዘይ ፍረ ተሪፎም። ኤርትራ ኣብ ናይ ኣይምልከተካን ዝበሃል ማሕበረሰብ ወይ ክፋል ማሕበረሰብ ከምዘየለ ዝፈልጥ መሪሕነት እዩ ዘድሊ ዘሎ። ሕዚ ስኡ ኢልና ንሪኦ እኮ ኢና። ኩለን ፖለቲካ ውድባት ካርታታተን ናብ ኣፍ ልበን ኣፅጊዐን እየን ዝፃወታ ዘለዋ። ኣኼባ እኮ ክገብሩ እንተኮይኖምስ ምስቲ ማሕበረሰብ እሂን ምሂን ዝብልሉ ኣይኮነን። ኣኼባ ክገብሩ እንተኮይኖም እውን ብቁፅሪ ሓሙሽተ ድዮም 10 ድዮም 20 ኮይኖም እዮም እቲ ኣኼባ ዝገብሩ ዘለዉ። ብዛዕባ ህዝቢ ትግራይ ተሓቢኦም እዮም ዝእከቡ ዘለዉ። ብዛዕባ ህዝቢ ትግራይ እንታይ ይገብሩ ከም ዘለዉ ግን ንህዝቢ ትግራይ ኮሚኒኬት ክገብርዎ ይግባእ ነይሩ። ምክንያቱ ብዛዕባኡ እዮም፣ ብዛዕባ እቲ ዕርዩ ከይሞቱ ምእንቲ መስዋእትነት ከፊሉ ዘድሓኖም ውድብ ማነው ህዝቢ ኢና ንዛረብ ዘለና። እዚ ህዝቢ እዚ ካብኡ እቲ ምሽጥሮ ነገር ክህልወካ የብሉን። ስለዚ እንታይ ደኣ እዩ ዝደሊ ዘሎ? ትራንስፓረንት፣ ግልፅነት ዘለዎ፣ ሓላፍነት ዝስምዖ፣ ሓላፍነቱ ብዝግባእ ዝዋፃእ፣ ፅፍሩ ዝኸልአ፣ ምእንተ ሰላምን ምእንተ ምድላው ካብዚ ኲናት ንምውፃእን ቀትርን ለይትን ዝሰርሕ መሪሕነት። እዚ እዩ ዘድሊ ዘሎ። ንስድራኻ ሲ ብእርጋን ቤተክርስትያን መሪሕካ ናብ ተብፅሓሉ ግዜስ ጥንጥን ኣቢልካ ንሜዳ ትወፅእ። እንታይ እዩ ከምዚ ዘግብረካ ዘሎ እንተልካኒ፣ ንቃንዛ ስጋ ለሚድካ ሲ መንፈስካ ትዕቢ። መንፈሱ ክዕቢ ዝደለየ ሰብ ከኣ ዋላ ኣብቶም ቅዱሳት መጽሓፍትና፣ ኣብ ቁርኣን በሎ፣ ኣብ መጽሓፍ ቅዱስ በሎ፣ ዋላ ኣብቶም ቅዱሳት መጽሓፍትና እውን ስጋና ሓመድ ምዃኑ እዩ። ሰብ ሰብ ዘብሎ ደኣ እንታይ እንተኢልና መንፈሱ እዩ ወይ ነፍሱ እዩ። ስለዚ እዞም ሰባት እዚኦም መንፈሶም ብምዕባይ ነቲ ናይ ስጋ ስቅያት ተጻዊርና ሲ ሃገራውነትን ሃገርን ብምፍጣር ንሕብረተሰብናን ንወለዶታት ዝኸውን ክንገብር ኢና፣ ናትና ጉዳይ ባዕሉ ይፍለጥ እንተኢሎም ሲ ነዚ ሲ ነዚ ብፅሒት እዚ ድማ ናተይ ኢሎም ዝሓዝዎስ እሞ ድማ መናት ዓመፅ ንኸፍርሱ ምስ ዘይንቑሕ ሲ ፀብፂብካ ነዚኦም ከመይ ትኸሶም? ብየናይ መርትዖ ኢኻ ነዚኦም ሲ ዘይንቑሓት ትብሎም ዘለኻ? ገፍጣስ ክርእየካ ኣይደልን ክትብልኒ ዘለኻ እኮ ንዓይ። በስመ ኣብ። ንዓዲ እኮ እየ ዘለኹ ኣነ። ነግረካ ኣለሁ፣ ልዕሊ 1.5 ሚልዮን ህዝቢ ዝተፈናቐለ በቃ፣ ናብኣ ንዒ። ብዛዕባ ኤርትራ ናብኣ እሞ ዘይትመጺ። እንታይ ዘውግዕ ኣለካ ንስኻ ሲ? እንታይ ደኣ ኮለለ በለክ መድሂን? ንህዝቢ ምዕራብ ከይድካ መስዋእቲ ዘይትኸፍል ንቐይሕ ባሕሪ ከይድካ። ጽቡቕ፣ ጽቡቕ መድሂን። እንታይ ደኣ ኮለለ በለክ እዚ ኩሉ ኮለል እናበልክ ትውዕል ኣለኺ? ኣነ ሓተካ እየ ዘለኹ። ከምኡ ክገብሩ እዮም ኢልኪ ክትሓስቢ እየ ለኪ። እወ። በስመ ኣብ። ብጣዕሚ ወይ እዚ ጽቡቕ። መድሂን። ተኣምር እዩ። መድሂን እንታይ ቀይ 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 ብለኪ እየ ለክ ኣለኹ። ከመይ ሪኦም? ግልፂ ነገር ግን ኣሎ። ሓደ ነገር ክነግረኪ። ድሕሪ ሕዚ ዘይሰርሕ መራሒ ኣብታ ወንበር ኣይቕመጥን። ንጀነራል ዮሃንስ ከምዚ ገይራ ቃለ መሕተት ዝገበረትሉ፣ እዛ ከምዚ ትብል፣ እዛ ከምዚ ዝገበረት ኢልካ እኮ ክብለኒ ዝብል ሰብ የለን። ኢልካ እኮ ኢኻ ሱዳን። ጽንሒ። ኢለ እኮ ይብለክ ኣለኹ። ኣብ መንጎ ህወሓትን ታደሰ ወረደን ዘይምትእምማን ስለተፈጠረ እዩ ዝብል ዛዕባ እውን ተላዒሉ ነይሩ። ንሕና ነዚ ኩሉ ዋጋ እናኸፈልና ኣብ ኣዲስ ኣበባ ተሓቢኡ ዝነበረ፣ ኣብ ሆቴል ተሓቢኡ ዝነበረ ወዲ ሃፍታም ሕዚ መፂኡ ቲክቶከር ኮይኑ፣ ግዛዕ ኮይኑ፣ ድራማ ዝሰርሕ ኮይኑ፣ ነቲ TDF፣ ነቲ ጅግና እናዋረደ ይውዕል። ወይዘሮ ፈትለወርቅ ገብረእግዚኣብሄር ትማሊ ናብ ኣስመራ ከም ዝተጓዓዛ ተፈሊጡ። ኣብዚ ሕዚ እዋን ናይ ህወሓት ቁልፊ ምዃነን ዝንገር ንፖለቲከኛታትን ጀነራላትን ኣንበርኪኸን ከም ዝእዝዛ ዝንገረለን ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረእግዚኣብሄር ቅድሚ ክልተ መዓልቲ ናብ ኣስመራ ከም ዝተጓዓዛ ተፈሊጡ ኣሎ። እቲ ናይ ፕሬዚዳንት ኢሳያስ ኣፈወርቂ ናይ ህይወት ዘመን መሓዛ ዝኾነ ስብሓት ነጋ ቅድሚ ሰለስተ መዓልቲ ንኻልኣይ ግዜ ካብ ኣሜሪካ ብዱባይ ገይሩ ናብ ኣስመራ ድሕሪ ምእታዉ እየን ወይዘሮ ፈትለወርቅ ገብረእግዚኣብሄር ካብ መቐለ ናብ ኣስመራ ተጓዒዘን ዘለዋ። ህወሓትን ሻዕብያን ምስ ናይ ኣምሓራ ሓይልታት ጽምዶ ፈጢሮም ኣንጻር ስርዓት ኣብይ ኣሕመድ ንምቅላስ ይንቀሳቐሱ ኣብ ዘለውሉ ግዜ ናይ ፋኖ መራሕቲ ናብ መቐለ፣ ናይ ህወሓት መራሕቲ ናብ ኣስመራ፣ ናይ ሻዕብያ መራሕቲ ናብ ግብጺ ምምልላስ ካብ ዝጅምሩ ነዊሕ ኣቑጺሮም ኣለዉ። ናይዚ ጽምዶ ሰለስቲኦም ሓይልታት ዋና መራሒ